መቸም ሓደ ካብቲ መዓልታዊ ዘጋጥመኒ ሕቶታት ወይ ድማ ዝሕተቶ ሕቶታት እንድሕር ሃልዩ ኮይኑ፣ ማእከለ መጽሓፍቲ ከንብብ ደልየ መጽሓፍ ይጅምሮ ይገድፎ፣ ማእከለ መጽሓፍ ይሕዞ ይገድፎ፣ መጽሓፍ ሕዝ ከብል ከለኹ ድቃስ ይመጻኒ። ሎማዓንቲ ሓንቲ መጽሓፍ ይጅምራ፣ ካይወዳእኽዋ ገዲፈያ ናብዚኣ ሓንቲ መጽሓፍ ይሰገር። ነዚኣ መጽሓፍ ካይወዳእኹ 6 ወርሒ ይገብር። ድሕሪ 6 ወርሒ ተመሊሰ ዝረኣኽዎ ሓንቲ መጽሓፍ ካይወዳእኹ ይጸንሕ ዝብሉ ማእለያ ዘይብሎም ሕቶታት ወይ ድማ ናይ ብዙሓት ሰባት ጸገማት ምዃኖም ይርዳእ እየ። ከምዚኦም ዓይነት ጸገማት መጽሓፍ ጀሚርካ ምውዳእ ዝኣብየካ እንተሃልዩ ኮይኑ፣ መጽሓፍ ምንባብ ልምዲ እንተዘየጥሪኻ ኮይንካ፣ መጽሓፍ ከተንብብ ትደሊ እንተኾነ ግን ንኸይትጅምር ዝሕዙኻ ነገራት እንተሃልዮም ኮይኖም፣ ብልክዕ እዚኣ ቪድዮ እዚኣ ንዓኻ እያ። ክሳብ መወዳእታ ክትከታተሉኒ ብኽብሪ ዕድመኩም። Let's go። ሰላምታ ረሳዕኹን፣ ኣብዚ ዘለኹሞ ሰላም ቅኒኹም ክትኮኑ ተስፋ ይገብር። እቶም ዘይትፈልጡኒ ስመይ ማእከለ ይበሃል፣ ካብ ቫንኮቨር እየ። ከምቲ ኩሉ ግዜ ኣብዚ መደባት ወይ ድማ ኣብዚ ቻነል ነቕርቦ መደባት ብዛዕባ ኢንቨስትመንት፣ ብዛዕባ ወፍሪ፣ ብዛዕባ ፋይናንስ፣ ብዛዕባ ፐርሰናል ዲቨሎፕመንት፣ ብዛዕባ ሳመሪ ናይ መጽሓፍቲ ማእለያ ዘይብሎም ቪድዮታት ኣሎ። ኣብ ከምዚ ቦታ ወይ ኣብ ከምዚ ዓይነት ተገዳስነት እንተሃልዩኩም ኮይኑ ኣብ ቅኑዕ ቦታ ኣለኹም። ሳብስክራይብ ጌርኩም ናብዛ ዩቱብ ቻነል ኩሉ ኖቲፊኬሽን ኦን ጌርኩም መደብ ኣብ ነነውርደሉ ግዜ ቀዳምነት ናባኹም ይመጽእ። ተኻፈልቲ ናይ መደባትና ክትኮኑ ከኣ ብኽብሪ ይዕድመኩም ማለት እዩ። ከምኡ እውን ኣብ ወፍሪ ከተዋፍሩ ትደልዩ ሰባት ኣብ www.investing.com ኣቲኹም ሙሉእ ትምህርቲ ናይ ወፍሪ ስቶክ ማርኬት ከመይ ጌርና ነዋፍር፣ እንታይ ወፍሪ፣ ቅድሚ ምውፋርና ክንገብሮ ዘለና ነገራት፣ እንታይ ዓይነት ብሮከር ክንመርጽ ኣለና፣ ኢንቨስትመንት ፖርትፎሊዮ ከመይ ጌርና ሰላም ንገብር ዝብሉ ማእለያ ዘይብሎም ሕቶታት ክምልሱ ዝኽእል ሙሉእ ትምህርቲ ካብ A ክሳብ Z ኣብ investing.com ዝብል ወይ ድማ ሊንክ ኣብ ዲስክሪፕሽን ከድፈልኩም እየ፣ ኣቲኹም ክትመሃሩ ብኽብሪ ይዕድመኩም ማለት እዩ። እምበኣር መጽሓፍቲ ምንባብ ወይ ድማ መጽሓፍ ኣንቢብካ ኣብ ህይወት ክትነብሮ ምስ ትጅምር ወይ ድማ እንታይ ይብሉ ኣልበርት ኣንስታይንሲ፣ ከተንብብ ምስ ጀመርካ ኢኻ ክትነብር ትጅምር ይብል ነይሩ ማለት እዩ። ሓደ ሰብ ክሳብ ምንባብ መጽሓፍቲ ዘይጀመረ ክነብር ዘሎ ተኽእሎ ወይ ድማ እቲ ዝነብሮ ኣነባብራ ኣዝዩ ጸቢብን ኣዝዩ ዋን ወይ ወይ ድማ ኣዝዩ ብቀጢን መገዲ ከም ዝኸይድን ኢኻ ትርዳእ ማለት እዩ። ከተንብብ ምስ ጀመርካ ግን ንዓለም ብብዙሕ መዳይ ወይ ድማ ንህይወት ብብዙሕ መለክዕታት ብብዙሕ ኣረኣእያኻ ዝሰፍሓሉ፣ ኣብ ህይወት ዝነበረካ ኣረዳድኣ፣ ህይወት ብሓንቲ መገዲ በዚ ጥራይ ትርዳእ ዝነበርካ ህይወት ገፋሕ ምዃና፣ ብብዙሕ መዳይ ናይ ሰባት ርእይቶ ከተኸብር ትጅምር፣ ልቦናኻ እናዓበየ ይኸይድ። ኮታ ዘንብብ ይዕንብብ ይብሉ ወለድና፣ ኣነ ኸኣ ዘንብብ ይዕንብብን ይዕንብብን ማለት እዩ። ስለዚ ንዕኡ ጥራይ ዘይኮነ ንኻልኦት ሰባት እውን ተዕንብብ ኢኻ ማለት እዩ። ንዓኻ ጥራይ ዘይኮነስ ኣብዛ ዓለም እውን ወይ ድማ ኣብ ናትና ኮሚኒቲ ይኹን ወይ ኣብ ዘለኻ ኮሚኒቲ ብዘየገድስ ቼንጅ ወይ ድማ ዓቢ ለውጢን ተምጽእ ምዃንካ ከረጋግጽ ይፈቱ ማለት እዩ። እምበኣር እዚ ኩሉ ጥቕምታት ከም ዘለዎ ወይ ድማ መጽሓፍ ምንባብ ክሳብ ክንድዚ ኣገዳሲ እንድሕር ኮይኑ፣ ስለምንታይ ደኣ እዮም ሰባት ጀሚሮም ዘቋርጹ? ስለምንታይ ደኣ እዮም ሰባት ዝጀመርዎ መጽሓፍቲ ዘይውድእዎ? ስለምንታይ እዮም ዘየንብቡ እንድሕር ኢልካ፣ ስትራተጂ ስለ ዘይብሎም ማለት እዩ። ኣብዚኣ ቪድዮ እዚኣ ድማ ሰቨን ስትራተጂ፣ ሸውዓተ ስትራተጂ ኣዝየን ሓገዝቲ ዝኾና፣ ፓወርፉል ዝኾና፣ ንናይ ምንባብ ክእለትካ ከዕብያ ዝኽእላ፣ ነቲ ትስሕቶ ዝነበርካ ወይ ድማ ኢንሃንስድ ክገብራ ዝኽእላ፣ ከማዕብላ ዝኽእላ፣ ብምሉኡ ኢምፕሩቭ ክገብራ ዝኽእላን ሸውዓተ ስትራተጂ ሒዘየን መፅየ ኣለኹ። ሓደ ብሓደ ንረኣየን። ቅድሚኡ ግን እታ ናምበር 7 ኣዝያ ኣገዳሲ ምዃና ካይተሓልፈኩም ክሳብ መወዳእታ ትከታተልዋ ከዓ ብኽብሪ ዕድመኩም ማለት እዩ። ቀዳማይ ክንገብሮ ዘለና choose the right books። ከነንብቦም ዘለና መጽሓፍቲ ንምረጾም። ቅድሚ ዝኾነ ነገር ንምረጽ። ዓቕምኻ ክትመርጽ ክትክእል ኣለካ። ንኣብነት መቸም ቀዳማይ ክፍሊ ክትመሃር ዝግባኣካ ኣብ ናይ ግሬድ 12 ወይ ድማ ግሬድ 8 ወይ ድማ ኣብ ናይ ሃይ ስኩል እንድሕር ኣእቶምኻሲ እንታይ ክትገብር ኢኻ? ክኸብደካ እዩ፣ ክስልችወካ እዩ፣ ክትገድፎ ኢኻ ማለት እዩ። ይዝከረኒ፣ መጀመርታ መጽሓፍ ከንብብ ከለኹ ንሓደ ዓርከይ መጽሓፍ ደልየ ምስ በልኮስ ኣብ ገዝኡ ዝነበረት መጽሓፍ ሂብኒ ማለት እዩ። እንታይ ትብል እታ መጽሓፍ? The Secret ወይ ድማ እቲ ምስጢር ትብል መጽሓፍ ማለት እዩ። እቲ ምስጢር ትብል መጽሓፍ ኣዝያ ኣገራሚት መጽሓፍ እያ። ኣዝያ ንህይወት ብዕሙቕ ዝበለ ክትርዳእ ትገብረካ እያ። እንተኾነ ንዓይ ግን 6 ወርሒ ወሲዳትለይ ክውዳእ ማለት እዩ። ምኽንያቱ እታ መጽሓፍ ኣዝያ ብዛዕባ ሳብኮንሽስ፣ ብዛዕባ ኮንሽስ፣ ሳብኮንሽስ ኣእምሮ እያ ትዛረብ። ብዛዕባ ጥልቕ ዝበለ ኣብ ህይወት ኣትያ ስለ ትዛረብ፣ ኣነ ኸኣ መጀመርታይ ስለ ዝነበረ፣ ሕጂ ንኣብነት ሓንቲ ግዜ እናንበብኩ ከለኹሲ፣ እቲ ኩሉ ዘጋጥመካ ኣብ ህይወትካ፣ ትራፊክ ትኬት ዝህበካ፣ ትራፊክ ዝድንጉየካ፣ ሓደጋ ዘጋጥመካስ ባዕልኻ ክትፈጥሮ ይብል ኣብቲ መጽሓፍ። ኣነ ኸኣ መጀመርታ እዩ፣ እንታይ ይብል ኣሎ እዚ መጽሓፍ? እዛ ክትዕቡድ ናይ ዕቡዳት ኢለ ይገድፋ። ድሕሪ ገለ ሰሙናት ይግንጽላ፣ ክልተ ፔጅ ኣንቢበ ይገድፋ። እዚ እንታይ እዩ? ራይት መፅሓፍቲ ወይ ድማ ቁኑዕ መፅሓፍቲ ኣነ ከንብቦ ዝግባኣኒ ወይ ድማ ብናተይ ደረጃ ስለ ዘይመረፅኩ ማለት እዩ። ስለዚ ሎማዓንቲ መፅሓፍቲ ከተንብቡ እንድሕር ትጅምሩ ኣለኹም ኮንኩም ብዝተኻኣለኩም ቅልል ዝበሉ መፅሓፍቲ መስቲ ንስኹም ትደልይዎ ዘለኹም ጎል ወይ ድማ መስቲ ንስኹም ትደልይዎ ዘለኹም፣ ንኣብነት ኣብ ናይ ኮሚኒኬሽን ክእለት ወይ ድማ ኣብ ናይ ምዝርራብ ክእለትኩም ከተማዕብሉ እንተደሊኹም ቅልል ዝበሉ ናይ ኮሚኒኬሽን መፅሓፍቲ ከተብሉ ትኽእሉ ኢኹም ማለት እዩ። ከምኡ እውን ኣብ ናይ ማርኬቲንግ ወይ ድማ ኣብ ናይ ምስ ሰባት ከመይ ጌርካ ዘለካ ዕዳጋ ወይ ድማ ዕዳጋኻ ከመይ ጌርካ ምስ ሰባት ተላሊ ዝብል እንድሕር ኮይኑ ናይ ማርኬቲንግ ማለት እዩ። ከምኡ እውን ኣብ ፐርሰናል ዲቨሎፕመንት፣ ኣብ ልምድታትካ ምልዋጥ፣ ኣብ ቪዥን ወይ ድማ ራእይ ክህልወካ ዝገብሩ መፅሓፍቲ እንድሕር ኮይኑ ኣብ ናይ ፐርሰናል ሰልፍ ሄልፕ ቡክስ ከምኡ ክትመርፁ ትኽእሉ ኢኹም ማለት እዩ። ስለዚ ከምዚ ዓይነት እቲ ናትካ ድሌትን እቲ ንስኻ ዘለኻ ደረጃን ዝማሰሉ መፅሓፍቲ ከተንብቡ ክትክእሉ ኣለኩም ማለት እዩ። እቶም ሓደሽቲ ዝኾንኩም መፅሓፍቲ ሰባት ኣብ ምንታይ ኢኹም ትግደሱ ወይ ድማ እንታይ ዓይነት መፅሓፍቲ ከተንብቡ ትደልዩ ወይ ድማ ኣብ ምንታይ ህይወትኩም፣ ሕጂ እንታይ ዓይነት መፅሓፍቲ ከተንብብ ኣይኮነን ዘሎ ክኸውን ዘለዎ እቲ ሕቶ። እቲ ሕቶ እንታይ እዩ? ኣበየናይ ክፋል ናይ ህይወትካ ከተማዕብል ደሊኻ? ንኣብነት ኣብ ሪሌሽንሺፕ ወይ ድማ ኣብ ናይ ሓዳርካ እንድሕር ዝፅግመካ ኣሎ ኮይኑ ናይ ሪሌሽንሺፕ መፅሓፍቲ ኣለዉ፣ ንዖም ተንብቦም። ኣብ ናይ ቢዝነስ እንድሕር ዝፅግመካ ኣሎ ናይ ቢዝነስ መፅሓፍቲ ኣለዉ። ኣብ ናይ ኮሚኒኬሽን እንድሕር ኮይኑ ናይ ኮሚኒኬሽን መፅሓፍቲ ኣለዉ። ስለዚ ገለ ሰባት ብምንታይ ክጅምር ይብለካ፣ I don't know፣ ብምንታይ ከም ዝጅምር I have no idea። እንታይ እዩ ጎዲልካ ዘሎ ኣብ ህይወትካ? ነየናይ ኢኻ ክትምልእ ደሊኻ ዘለኻ? እዚ ክትርዳእ ክትክእል ኣለኩም ማለት። ስለዚ ብዛዕባ ትደልይዎ ነገር ንገሩኒ እሞ ዓይነት መፅሓፍቲ ከተንብቡ ከም ዘለኩም ኣብ ኮመንት ሴክሽን ክፅሕፈልኩም እየ ማለት እዩ። ካልኣይ ሴት ሪዲንግ ጎል፣ ጎል ከተውፅእ ክትክእል ኣለካ። ስለምንታይ ኢኻ ከተንብብ? ቅድም ኣቢልና ንእሽተይ ገሊፀያ ፀኒሐ ማለት እዩ። እሱ እንታይ እዩ? ኣብ ምንታይ ጎዲልካ ከም ዘሎ። ንኣብነት ኣብ ሓዳርካ እንድሕር ዘይትሰማማዕ ኣለኻ ኮንካ፣ ምስ በዓልቲ ቤትካ ወይ ምስ በዓል ቤትኪ ወይ ምስ ደቅኻ እንድሕር ጫው ጫው ዝኣትወካ ኣሎ ኮይኑ ቀሊል መፍትሒ እዩ። ናይ ሪሌሽንሺፕ ቡክ መፅሓፍቲ ኣንቢብካ ንዕኦም ከተተግብሮም ምኽኣል ማለት እዩ። ምክንያቱ ኣብዚ ዘለናዮ ቦታ ኣዴኻ ወይ ዓባይካ ወይ ሓትናኻ ምሳኻ ክትህሉ ዘሎ ተኽእሎ ኣዝዩ ፀቢብ እዩ። ስለዚ ናቶም ተመክሮ ኣብ ዓድና ምናልባት ናቶም ተመክሮ እቶም መምሃራን ናትና ኮች ስለ ዝገብሩና ስድራ ቤትና ቀሊል ነይሩ ክኸውን ይኽእል እዩ። ኣብዚ ግን ቀሊል ዘይክኸውን ይኽእል እዩ። ስለምንታይ? ምክንያቱ በይንኻ ስለ ዘለኻ። ስለዚ መፅሓፍትኻ እንታይ ዝሕግዘካ? ቅድመኻ ዝተዓንቀፍዎ፣ ቅድመኻ ዝወደቕዎ፣ ቅድመኻ ክገብርዎ ዝግብኦም ዘይገበርዎ፣ ክገብርዎ ዘይግብኦም ዝገበርዎ ነገራት ብሕፅር ዝበለ ምናልባት 5 ዓመት ንስኻ ክትከዶ ዝግባኣካ ኣብ ውሽጢ ሓደ ወርሒ ክትከዶ ትኽእል ኢኻ ማለት እዩ። 5 ዓመት እንዳወደቅካ ክትከዶ ዝነበረካ ብሓፂር መገዲ ክትበፅሖ ትኽእል ኢኻ ማለት እዩ። ስለዚ እቲ ፍትሕ ዝበሃል ወይ ድማ እቲ መፍትሒ ዝበሃል እንታይ ምስ ትብሉኒ፣ ነቲ ነዋሕ መገዲ ኣብ ሓፂር ግዜ ክትጅመራ እምበር ኣቋራጭ መገዲ ዝበሃል ኣብ ህይወት የልቦን ማለት። ስለዚ ሪዲንግ ጎል ከነውፅእ ክንክእል ኣለና። ውጥን፣ ስለምንታይ ኢና ክነንብብ ንደሊ ዘለና? ውጥን ከነውፅእ ክንክእል ኣለና። እቲ ክንሃርሞ ንደሊ ዘለና ሸቶ እንታይ እዩ? ኣብ ምንታይ ኢና ክንዕወት ደሊና ዘለና? እንተዘይኮይኑ ግን ኣምፂኻ መፅሓፍ ኣንቢብካ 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 ተዛራባይ ሰብ ጥራይ ክትኸውን ማለት እዩ። ከምዚ ለፍላፊ ሰብ፣ ለፍላፊ ሰብ ኢኻ ትኸውን ማለት እዩ። በቃ ኣበየላ ምንቃፍ፣ ኣበየላ፣ ገለገለ ሰባት ሪኢኹም ኣለኹም ኣብዚ ፌስቡክ ብጀካ ምንቃፍ ካልእ ህይወት ዘይብሎም ኣዝዮም ኣንበብቲ ሰባት እዮም። ከ እዚኦም ሕጂ they don't know፣ በቃ ትም ኢሎም ዘንበብዎ ነገራት የንብቡ እሞ ድሕሪኡ ኣብ ክንዲ ኢምፕሊመንት ዝገብርዎ ንሰባት ጥራይ እንዳኸዱ ክዕንቅፉን ክነቕፉን ከዓ ይውዕሉ ማለት። ስለዚ ካብ ከምዚኦም ካይትኸውን ክትጥንቀቕ እንድሕር ኮይንካ ስለምንታይ ተንብብ፣ ኣበየናይ ናይ ህይወትካ ክፋል ጎዲልካ ከም ዘሎ ተረዲእኻ ንዕኡ ንክትምልእ ከተንብብ ክትክእል ኣለካ ማለት እዩ። ናምበር 3፣ create a reading routine። እዚ ከዓ እንታይ is very important። Consistency is a key። ኩሉ ግዜ ንነገራት ብቐፃሊ እንድሕር ዘይትገብሮም ኮይንካ ኣዝዩ ኣሸጋሪ እዩ። ንኣብነት ኣብ ምንባብሲ ብዙሓት ሰባት ኣለዉ ዝፈልጦም። ንኣብነት ዳንኤል ጴጥሮስ ክንዕልል ከለና ኩሉ ግዜ እንታይ ዝብለኒ፣ ሓንቲ ሰዓት ሓንቲ ሰዓት መዓልታዊ የንብብ ማለት እዩ። እዚ ናቱ ሃቢት እዩ፣ ሃቢት ዝገበሮ እዩ። ንስኻ ማእኸለ ብኸመይ ኢኻ ተንብብ እንድሕር ኢልኩኒ፣ መዓልታዊ ኣይኮንኩን ዘንብብ፣ መዓልታዊ ኦድዮ ይሰምዕ እየ። ከንብብ ከለኹ ግን 4 ሰዓት 5 ሰዓት ሓንቲ መዓልቲ ኣብ ሰሙን ክልተ መዓልቲ ወይ ሓንቲ መዓልቲ ግዜ ሂበ ንሓንቲ መፅሓፍ ክውዳእ ኣለኒ ኢለ ዝውድእ ማለት እዩ። ብምልኣ ኣብ 4 ሰዓት 5 ሰዓት ፀገም ዝበሃል የብለይ። 4 ሰዓት 5 ሰዓት ኣብ ሓንቲ መፅሓፍ ተተኺለ ክውዕል ወላ ሓንቲ ሽግር የብለይ። ከምዚ መዓልታዊ ግን ሰዓት ሰዓት ግን ከንብብ ኣይፈቱን እየ ከምኡ ማለት እዩ። ስለዚ there is no problem። ንስኻ ኸ ኣየናይ ምሳኻ ዝኸይድ? መዓልታዊ ሰሰዓት ዲኻ ተንብብ ትደሊ ወይሲ ብኦድዮ ዲኻ ትሰምዕ ትደሊ ወይሲ ከምዚ ናተይ ኣብ ክልተ መዓልቲ ሓንቲ መፅሓፍ ዲኻ ትውድእ ትደሊ? ከመይ እዩ እቲ ናትካ ድሌት ወይ ድማ እቲ ናትካ ደስ ዝብሉኻ ነገራት ወይ ድማ ሞቲቬት ዝገብረካ ነገር እንታይ እዩ? ኦድዮ ኩሉ ግዜ ንሰምዕ ኣለና። ኦድዮ ኩሉ ግዜ ሰምዐ። ኦድዮ ኤቭሪ ዴይ ድራይቭ እናገበርኩ ድዩ ወላ ስፒች፣ እዚ ሞቲቬሽን ስፒክ ድዩ ይሰምዕ። ንምንታይ? እዚኦም ኢነርጃቲክ ይገብሩኒ እዮም ማለት እዩ። ዝጎደለኒ እቲ ክምልኦ ዝግባኣኒ፣ ምክንያቱ ሓደ ሓደ ግዜ ሰባት ኣይርድኡኻን እዮም። ምርዳእ ምሳኖኻ መፅሓፍቲ ግን ነቲ እትደልዮ ነገር ደገፍ ይኾኑኻ እዮም ማለት እዩ። ስለዚ ኩሉ ግዜ ሪዲንግ ሩቲን ከተውፅእ ክንክእል ኣለና። ልሙድ ንጥፈታት ክህልውና ክእል ኣለዎ ማለት እዩ። ናምበር 4፣ ፕራክቲስ ኣክቲቭ ሪዲንግ። ምንባብ መቸም ትም ኢልካ ከምዚ ርር ኢልካ ዝውዳእ ነገር ጥራይ ኣይኮነን ማለት እዩ። ኣብ ትሪእዎ ኣለኹም ዘዘንበብክዎ እንዳሓንጠጥካ ክትከይድ ክትክእል ኣለካ። ዘዘንበብካዮ ነገር፣ ዘዝጠቐመካ ነገር እንዳሓንጠጥካ ኣለኹ ክትከይድ ክትክእል ኣለካ ማለት እዩ። እንተዘይኮይኑ እንድሕር ሓሓሊፍካ ትኸይድ ኣለኻ ኮንካ ወላ ሓንቲ ከብለካ ኣይክእልን እዩ። ስለዚ ከምዚ ገርኩም ትሕንጥጥሉ። ሕንጣጥ እናሓንጠጥኩም ዲኹም፣ ዝኾነ ስክሪንሾት እናወሰድኩም ዲኹም ነቲ ዘዘንበብካዮ ቡክስ፣ ንኣብነት እዚኣ መፅሓፍ እዚኣ ትሪእዋ ኣለኹም። ኣብዚኣ መፅሓፍ እዚኣ 10 ገለ መለ መፅሓፍቲ ኣለዋ ማለት እዩ። ነዚኣ መፅሓፍ እዚኣ ዝፀሓፈ ሰብ እንታይ ገይሩ? እሱ ዘዝጠቕሞ መፅሓፍቲ እውን ኣብዚኣ ሰሪዕዎም ኣሎ ማለት። ስለዚ ኣነ ከዓ ነቲ ናቱ ጥራይ ዘይኮነ ክርባሕ ዘለኒ፣ ነቲ ንዕኡ ዝጠቕሞ ነገራት እውን ክጥቀመሎም ክኽእል ኣለኒ ማለት። ስለዚ ኩሉ ግዜ ክንፅሕፍ ከለና ብዝተኻእለና ሃይላይት እናገበርና ወይ ኣብ ጥራዝ እናፀሓፍና ዘዝጠቕሙና ከምቲ ዓንተቦ ዝበልኩኹም እዩ። እዚኣ መፅሓፍ 200 ፔጅ እንድሕር ኣለዋ፣ 10 ነጥቢ ዝጠቕመኻ እንተረኺብካ እኹል እዩ። እተን 10 ነጥቢ ጥራይ ውሰድ። ኩሉ ዘይተረድኣኒ ኢልካ ኣይትሕተት፣ ኣይትፀገም። ወይ ድማ ኩሉ ክትርድኦ ኣይትፀግም። እተን 10 ነጥብታት ንዓኻ ዘገድሳኻ እንታይ እየን? ምናልባት ገሊኡ እኮ እስኻ ኦልሬዲ ዝበፃሕካ ይኸውን ይኽእል እዩ። ገሊኡ ዝሓለፍካ ይኸውን ይኽእል እዩ። ገሊኡ ኻ ዘይበፃሕካ ይኸውን ይኽእል እዩ። ስለዚ እተን 10 ኣብዚኣ ሰዓት እዚኣ ንዓኻ ጠቕማኻ ዝኽእላ ፒክ ጌርካ ኣብ ህይወትካ ክትነብረን ፈትን ማለት እዩ። ኦኬ? ስለዚ ፕራክቲስ ኣክቲቭ ሪዲንግ ከዓ እዚ ይሕግዘካ። ኖት እናሓዝካ ነቲ ዘለካ ናይ ምንባብ ልምዲ እንታይ ይገብሮ? ኢንሃንስድ ወይ ድማ እናድመቆ ይኸይድ ማለት እዩ። Number 5 is very important. Diversify your books ወይ ድማ your reading ማለት እዩ። እዚኣ is very important. ገለ ሰባት ፊክሽን ጥራይ የንብቡ። ኣብ ሊብያ ጠኒሳ፣ ኩስቶ ተፋቲሓ፣ ኩስቶ ተዓሪቓ፣ ኩስቶ ጠሊምዋ፣ ኩስቶ ተመርዕያ፣ ኩስቶ ተኣሲራ፣ ኩስቶ ተቢላ፣ ፊክሽን ጥራይ። ፊክሽን ዘንብብ ሰብ ከዓ ፊክሽን ኮይኑ ይስተርፍ ማለት እዩ። ከምዚ ቸኮላታ ጥራይ ዝበልዕ ሰብሲ በርበረ ድፍድፍ ኣቢልካ በርበረ እንተምፂኻሉ እንታይ ይገብሮ? ሱስሱስ ከብሎ እዩ። ስለዚ እዚኦም ፊክሽን ጥራይ እንድሕር ተንብብ ኮይንካ ናይ ፍልስፍና፣ ናይ ኮሚኒኬሽን፣ ናይ ቢዝነስ ዝበሃሉ ኣይክስምዑኻን እዮም። ወላ ኣይክትቀርቦምን ኢኻ ማለት። ስለዚ ፊክሽን ሕማቕ ኣይኮነን፣ ግን you have to diversify፣ ከተዛንቆ ክትክእል ኣለካ። ሓንቲ ፊክሽን ድሕር ኣንቢብካ ሓንቲ ናይ ኮሚኒኬሽን፣ ሓንቲ ናይ ሰልፍ ቡክ፣ ናይ ሰልፍ ሄልፕ ቡክስ ማለት እዩ፣ ወይ ፐርሰናል ዲቨሎፕመንት፣ ወይ ናይ ቢዝነስ፣ ወይ ናይ ገንዘብ፣ ወይ ናይ ኢንቨስትመንት፣ ዋትኤቨር፣ ኩሉ ዓይነት መዳይ፣ ናይ ኩሉ ዓይነት መዳይ መፅሓፍቲ ስለ ዘለዉ ዳይቨርሲፋይድ ወይ ድማ ከነዛንቆ ክንክእል ኣለና። እንተዘይኮይኑ ግን ገለገለ ስነ ጥበበኛታት ናይ ሃገርና ሪኢኹሞም ኣለኹም። ኣብ ሓንቲ ነገር ስነ ጥበብ ጥራይ የንብቡ እሞ ኣብ ገንዘብ ዘለዎም ኣረዳድኣ ዚሮ፣ ኣብ ኣምላኽ ዘለዎም ኣረዳድኣ ዚሮ። እዚ ከዓ ኣዝዩ ፀገም እዩ ማለት እዩ። ህይወት ከዓ ባላንስ ክትከውን ክትክእል ኣለዋ ማለት እዩ። ህይወት ባላንስ ክኸውን ኣለዋ። ሪሌሽንሺፕ፣ ናይ ፋሚሊ፣ ናይ ቢዝነስ፣ ናይ ስፒሪቹዋል፣ ምስ ኣምላኽ ዘለካ ርክባት ከመይ ይመስል፣ ናይ ኩሎም እንድሕር ተንብብ ኮንካ ወይ ድማ ዝተዛነቐ መፅሓፍ ተንብብ እንድሕር ኮንካ ዝሓሸ ኣብ ህይወት ርድኢት ክህልወካ ይኽእል እዩ ማለት እዩ። ናምበር 6፣ ጆይን ክለብ፣ ቡክ ክለብ ወይ ድማ እቶም ሰባት ብዛዕባ መፅሓፍ ዝፅሕፉ። ኣብ ፌስቡክ ንኣብነት መፅሓፍ ንኹሉ ዝብል ኣሎ፣ ናይ ኤርትራውያን ግሩፕ ኣሎ፣ ኣብ ናይ እንግሊሽ ኣሎ። ኣብቲ ከምኡ ዓይነት ግሩባት ጆይን ግበር። ሰባት ኣብ ከባቢኻ ዘለዉ ዘንብቡ መፅሓፍቲ እንድሕር ረኺብካ ምስኦም መፅሓፍቲ ተለዋወጥ። እዚኣ መፅሓፍ እዚኣ ኣንቢበስ ከምዚኣ ጠቒማትኒ፣ ከምዚኣ ትጠቕመካ ትኸውን ትኽእል እያ። እንታይ ኣሎ ንዓይ ሳጀስት ትገብርን ብዛዕባ ከምዚ ሓስብ ኣለኹ። ንኣብነት ብዛዕባ ናይ ቢዝነስ ሓስብ ኣለኹ እንድሕር ኢልካ ምናልባት ራይት ዝኾነ ንዓኻ ዘይኮነ መፅሓፍቲ ክህበካ ይኽእል ሓደ ሰብ። እንድሕር ዘንብብ ሰብ ኮይኑ ግን ኦ ከምዚኣ ኣንቢበስ ኣብ ከምዚኣ ጠቒማትኒ። ባይ ዘ ወይ እዚኣ ዘየንበብኩማ መፅሓፍ እንድሕር ኣለኹም ኮይንኩም ኣንብብዋ። ኣብ ቢዝነስ ብፍላይ ትግደሱ ሰባት this is very very important ማለት እዩ። ስትራቴጂ ንቢዝነስ፣ ዝሓሸ ቢዝነስ ስትራቴጂ፣ the art of strategy እንታይ ትብል? Master the Art of Business Strategy ትብል። This is my favorite book. I have እዚኣ መፅሓፍ እዚኣስ ዳርጋ ልዕሊ 10 ግዜ ዝኾነ ኣንቢበያ ኣለኹ። ኣዝያ ኣዝያ ኣገዳሲት መፅሓፍ እያ ማለት፣ ብፍላይ ኣብ ቢዝነስ ዘለኩም ኣረዳድኣ ክዓብን ክልወጥን ይኽእል እዩ ማለት። ስለዚ ጆይን ምስ ንገብር ምስ ሰባት ወይ ድማ ምስ ግሩባት ኣዝዩ እቲ ናትና ናይ ምንባብ ልምድና ይኹን ናይ ምንባብ ዘለና ኣረዳድኣ ይኹን እንዳማዕበለን እንዳማዕበለን ክኸይድ ይኽእል ማለት እዩ። Number 7 is very important። ከም ዝበልኩኹም ናብ ቁፅሪ 7 ኣዝያ ኣገዳሲት፣ ኣዝያ ኣገዳሲት፣ reflect and review። This is very important። እዚኣ ጥራዝ ኣላትኒ። እዚኣ ጥራዝ እዚኣ ሓንቲ ጥራዝ እያ። እዚአን ዘርኣኹም መፅሓፍቲ ሓንቲ መፅሓፍ እየን። እዚኣ ጥራዝ እዚኣ ልዕሊ 15 መፅሓፍ ሒዛ ኣላ። ኩሉ ሳምሪ ዘዝገበርክዎ፣ ዘዝፈተኽዎ ጥቕስታት ድዩ፣ ክእለታት ድዩ፣ ዓይነት ኣዘራርባ ድዩ፣ ኣይዲያሎጂ ምስራሕ ድዩ፣ ሓሳባት ድዩ፣ ብምሉኡ ኣብዚኣ መፅሓፍ ሳማራ ይገብሮ። ድሕሪኡ ትምልስ ኢለ ነዚ መፅሓፍቲ ድሕሪ ወርሒ ክልተ ወርሒ ነታ ዝፀሓፍኳ ፅሕፈት ብምሉአን የንብበን ማለት እዩ። ካበን ካብ ፒክ እናገበርኩ ከዓ እዚኣ ክጥቀመላ ሎማዓንቲ፣ እዚኣ ክፍትና እየ፣ እዚ ዓይነት ልምድታት ምቕያር ከምዚኣ ክጥቀመላ እየ እንዳበልኩ ከዓ ይለምዳ ማለት። ስለዚ ሪፍሌክት ወይ ድማ ሪቪው ምግባር ነቲ ዘንበብካዮ ነገር ተመሊስካ፣ ነቲ ጸሚቕካ ዘውፃእካዮ ተመሊስካ ተንብቦ ከለኻ ኣዝዩ ኣዝዩ ኣገዳሲ እዩ ማለት እዩ። ርድኢትካ እንዳዓመቐ እንዳሰፍሐን እንዳዓመቐን እንዳሰፍሐን ይኸይድ እሞ ህይወት ኣዝያ ቀላል ትኾነልካ። ምስ ሰባት ምርድዳእ ዘለካ፣ ኣብ ቢዝነስ ዘለካ ኣረዳድኣ፣ ኣብ ሶሻል ሚድያ ዘለካ ኣጠቓቕማ፣ ብዙሕ ነገራት እናተለወጠን እናተቐየረን ዝኸይድ ማለት እዩ። ስለዚ እዘን ሸውዓተ እንድሕር ገይርኩም ርግፀኛ እየ ናይ ምንባብ ልምድኹም ዝሓሸ ርድኢትን ዝሓሸ ክኸውን ከም ዝኽእልን ኢምፕሩቭ ክኸውን ወይ ድማ እናማዕበልኩሞ ከም ትኸዱ ርግፀኛ እየ ማለት እዩ። ሄይ፣ ካልእ ካይንርስዖ፣ ቅድሚ 1000 ዓመት፣ 2000 ዓመት፣ 10,000 ዓመት፣ 100,000 ዓመት፣ 1 ሚልዮን ዓመት ይኹን ብዘየገድስ እናንበበ ዝተወልደ ሰብ የልቦን። መፅሓፍ ሒዙ ዝተወልደ ሰብ የልቦን። ካብ ሎሚ እውን 10,000፣ 20,000፣ 50,000 ዓመት እውን መፅሓፍ ሒዙ ዝውለድ ሰብ እውን ኣይክህሉን እዩ። ኩሉ ልምዲ እዩ። ቀደም ማኪና ሒዝና ኣይተወለድናን። ኣብ ካናዳ መፂና፣ ኣብ ኣሜሪካ መፂና፣ ማኪና ተላሚድና፣ ከይድና ቴስት ጌርና፣ ሓሊፍና፣ ተፈቲንና ማኪና ንዝውር ኣለና። ፌስቡክ ሒዝና ወይ ፌስቡክ ከመይ ይሰርሕ ወይ ድማ ናይ ፌስቡክ ልምዲ ሒዝና ኣይተወለድናን። ፌስቡክ ብብዙሕ ምጥቃምና ግን ትራይ ኤንድ ኤረር እናፈተና፣ እናተጋገና፣ እናሓለፍናን ግን ፌስቡክ ንጥቀም ኣለና። ኣብ መፅሓፍ ድማ ልክዕ ደሴም ከምኡ እዩ። ኣነ ይብለኩም ኣለኹ፣ እታ ቀዳመይቲ መፅሓፍ ክውድኣሲ 6 ወርሒ እያ ወሲዳትለይ። 6 ወርሒ ኣይኮንኩን ግን ኣንቢበያ። እቶም ሎማዓንቲ ከተንብቡ ትደልዩ ሰባት ሓንቲ ፔጅ ኣንብቡ። Don't go all the way። ሓንቲ ፔጅ ኣብ መዓልቲ፣ ሓንቲ ፔጅ ኣብ መዓልቲ ግን መዓልታዊ። ሓንቲ ፔጅ ግን መዓልታዊ። ድሕሪ ሰሙን ሽዑ ክልተ ፔጅ፣ ድሕሪ 3 ሰሙን ሰለስተ ፔጅ፣ ድሕሪ 4 ሰሙን ኣርባዕተ ገጽ እናንበብኩም ከዓ እናማዕበልኩም ትኸዱ ማለት እዩ። እንተዘይኮይኑ ምጽእ ኢልካ ሎማዓንቲ ነዚኣ መጽሓፍ ክውዳእ ኢልካ ትሓስብ፣ ሓንቲ ፔጅ ከያንበብካ ከለኻ ሰልችካ ክትድቅስ ኢኻ ማለት እዩ። ስለዚ ብዝተኻኣለና እንታይ ክንገብር ኣለና? ሓንቲ ፔጅ ሎማዓንቲ ነንብብ፣ ነቐምጣ። ጽባሕ ከዓ መጺና ሓንቲ ፔጅ ነንብብ፣ ነቐምጣ። ከምኡ እናበልና፣ ከምኡ እናበልና ናይ ምንባብ ልምድና ዝሓሸን ዝበለጸን ከም ዝኸውን እዚ ኣነ ህሉው ምስክር እየ ማለት እዩ። ምክንያቱ ኣብ ህይወተይ ዝተመኮርክዎን ዝነብሮን ዘለኹ ስለ ዝኾነ ንዓኹም እውን ክጠቕመኩም ከም ዝኽእል ስለ ዝኣምን እየ። እቶም ሳብስክራይብ ዘይገበርኩም ፕሊዝ ሳብስክራይብ ግበሩ። እዚኣ ቪድዮ ከዓ እንድሕር ጠቒማትኩም ፕሊዝ ዶንት ሄዚቴት ሼር ክትገብርዋ፣ ናብ ፌስቡክ ድዩ፣ ናብ ጉሩባት ድዩ፣ ናብ ኩሉ የዕሩኽትኩም ድዩ ሼር ግበርዋ። ደሞር ሼር ዝገበርኩም ብዙሓት ሰባት ክትጠቕሞም ትኽእል እያ። እቲ ሼር ዝገበርካሉ ሰባት ከዓ ቴንክ ዩ ክብለካ እዩ። ንዓይ ዘይኮነ ቴንክ ዩ ዝብለ፣ ንዓኻ እዩ ቴንክ ዩ ዝብለካ። ንምንታይ? ንስኻ ሓቢርካዮ። ኣነ ዋላ 1000 ግዜ ስርሓ እዚኣ ቪድዮ፣ ንስኻ ግን ስለ ዝሓበርካያ ቴንክ ዩ ክብለካ እዩ ማለት እዩ። ምክንያቱ ብዙሕ ግዜ ኣብ ህይወተይ ከምኡ ስለ ዘጋጥመኒ። ስለዚ ስለቲ ትገብሩለይ ኩሉ ግዜ ደገፍን ምትብባዕን እናመስገንኩ ምሳኹም ጸናሕኩ። ሓውኹም ማእከለይ ካብ ቫንኮቨር። ሰላም መዓልቲ። ኣብ ካልእ ቪድዮ የራኽበና። ሰላም።